ዳዊት ኣብ ዝፋኑ ብህድኣት ኮፍ ኢሉ እዩ ዘሎ። እቲ ተዋጋኢ ጅግና ዳዊት ኣብ ኩሉ ዝወጾ ብኢድ ኣምላኽ ተደጊፉ ጸላእቱ ዝሰዓረ ዳዊት ሎሚ ዝፋኑ ምስ ደልደለሉ ዝደለየ ኩሉ ምስ መልዓሉ ኣብ ቤተ መንግስቱ ኮፍ ኢሉ ከም መሓድርን ክመርሕን እንተዘይኮይኑ ናብ ውግእ ኣብ ዘይወጽዓሉ ህድኣት እዩ ዝርከብ። ብድምፂ ኣምላኽ ተመሪሑ ክንደይ ናይ ውግእ ዓወታት ዘመዝገበ ንኣምላኽ ሓቂቱ ጸራተይ ከርክቦም ዶ ክወልጽእ ዶ እንዳበለ ብምኽሪ ኣምላኽ ዝመላለስ ዝነበረ ዳዊት ሎሚ ኣብ ዝፋን ኮረሻ ኮፍ ኢሉ ዝመጽኦን ዝወጽኦን ዝኣትዎን ኣብ ዘይፈልጠሉ ጣዕሚ ዝርከብ። ሓደ ዘየቕስን ነደር ዝተባህሎ ግን ነይሩ። ንሱ ድማ ብሰንከቲ ኣብ ልዕሊ ቤት ኡርያ ዝፈጸሞ በደል እግዚኣብሔር ድማ ካብ ቤቱ ክፉእ ካብ ዘተንስኣሉ ብነቢይ ናታን ገይሩ ኣቐቲሙ ተዛሪብዎ ነበር። እንታይ ወዴት ይእለመሉ ከም ዘለውን ኣይፈለጥ። ካብ ጸላእቱ እንተዝኸውን ምናልባሽ ክፈልጥ ምኽኣለ። ኢናኸ ካብ ቀራቢኡ ካብ ፈታዊኡ ካብ ከርሱ ዝወፀ ካብ ኣቤሰሎም ውሉዱ ስለ ዝኾነ ነሰዊርዎ ነበረ። ኣብዚ ኣብ ህዳስ ዝነበረሉ ጊዜ ድማ እዚ ወረዚ ዝመጾ ብዛዕባ ናይ ኣቤሰሎም ምምሓልን ህዝቢ ከም ዝሰዓቦን መልእኽቲ ተነግሮ። ካብቲ ጣዕምን ምቾትን ዝመልኦ ቤት መንግስቲ ንኽንደይ ሓያላት ዝገዝኣሉ ዝፋኑ ቁኑዕ መሲሉ ዝተረኣዮ ዝፈጸመሉ ንኡርያ ኣቕቲሉ ሰበይቲ ኡርያ ዝወሰደሉ ዝፋን ህድማ ትራእይ መዋጽኦ ኾነቶ። ሳኦል ንምውጋእ ዳዊት ኣብ ዝወጸሉ ዝነበረ ጊዜ ዳዊት ምስቲ እግዚኣብሔር ዝቐብኦ ንጉስ ክዋጋእ ስለ ዘይደለየ ኣብ ፍቐዶ በዓትታትን ዓድታትን እንዳተሃድነ ካብ ሳኦል ክሃድም እንከሎ ንሪኦ። ኣብ ካልእ ምትጸልኣቱ ኣብ ዝገጥመሉ ዝነበረ ጊዜ ግና ዳዊት ንድሕሪት ሃዲሙ ኣይፈልጥኒ። ኣብ ኩሉ ዝወጽኦ ውግእ ምስ ተዓወተ ሎሚ ግና ካብ ቤት መንግስቲ ካብቲ ሓያል ንግስነት ካብ ዝፋን ዳዊት ኣብ ኢድ ውሉዱ ንምድሓን ዳዊት ንህደም ኢሉ ይሃድም ኣሎ። ዳዊት ድማ በቲ መደየቢ ደብረ ዘይቲ ደየብ ክዲብ ከሎ ኸዓ ብኸይድ ንሱ ድማ ርእሱ ተገልቢቡ ብዘይሰኣኒ ይኸይድ ነበር። እቲ ምስኡ ዝነበረ ኩሉ ህዝቢ ኸዓ ነፍሲ ወከፍ ርእሱ ተገልቢቡ ደየበ እናበኸየ ድማ ደየበ። ኣብ ውሽጢ ሓደ መዓልቲ ብቕጽበት ዓይኒ ካብ ኣብ ዝፋን ዝተቐመጠ ንጉስ ርእሱ ተገልቢቡ ጥራይ እግሩ ናብ ዝሃድም መጸግዕ ዝሪብሉ ስደተኛ ነገሩ ነገር ተጋላበት እዩ። ዳዊት ሃዲሙ ናብ በረኻ ኣቤሰሎም ጋሊቡ ናብ ዝፋን ዳዊት ዝፋን ኣቦን ኣንስቲ ኣቦን ቤት ኣቦን ኩሉ ኣብ ትሕቲ ቁጥጥር ኣቤሰሎም። ዳዊት ሃዲሙ ናበይ ኣበለ ኣበይ ዓረፈ ኢልና ምስ እናሓትት ካልኣይ ሳሙኤል ምዕራፍ 17 ጥቕሲ 24 ዳዊት ናብ መሃናይም ከም ዝመጽአ ይነግረና። ሓደ ዘዕርፈሉ ውሕስ ዝበሎ ስፍራ መሃናይም ረኺቡ። ኣብዚ ስፍራ ምስ ኣተወ ድማ ኮነኻ ዳዊት ናብ መሃናይም ምስ ኣተወ ሾቢ ወዲ ናሓሽ ካብ ራባ ናይ ደቂ ዓሞን ማኪር ወዲ ዓሚኤል ድማ ካብ ሎድባር ባርዚላይ ግልዓዳዊ ካብ ሮግሊም ንሳቶም እቲ ህዝቢ ኣብ በረኻ ጠሚን ደኺሙን ጸሚን እዩ ዘሎ ኢሎም ነበሩ እሞ ኣራውትን ጭሑለታትን ኣቕሓ መሬትን ስርናይን ስገምን ሓሪትን ትቡስ ሰዊትን ባልዶንጋን ብርስን ቆልዓተርን መዓርን ርግኦን ኣባጊዕን ኣጅቦን ኣሃም ንዳዊትን ነቲ ምስኡ ዝነበረ ህዝብን ዝብላዕ ኣምጽኡሎ። መሃናይም ናይ ዕረፍቲ ስፍራ ብሉፅን ምሩፅን ጥረታትን መዓርን ርግኦን ዓጅቦን ዝርከበሉ ዕረፍቲ ሓይሊ ብርታዐ ምርግጋእ ዝረኸቡ ኣብ መሃናይም እዩ። ኣብዚ ስፍራ እዚ ዳዊት ነፍሱ መሊሱ መንገዲ ድማ ዝተቢሉ
حدش ودابي غيرو حزبو أسلفو نوق وفيو أبروسن حيلون سلطانون موكال حديبو ناب أملاخ توكيلو ناب أملاخ زميرو وأملاخ ردعالني دمايلو يون مدحانن رديئتن نايكزابيه ترايكم زغنه دماات عمي مزمور داوي سالساي معرف داويت كاب أبيسلوم كهدم كله دزمره مزموري وእግዚአብሔር ተቓዕተይሲ ክንደይ ኮን ይበዝሑ ኣባይ ዝለዓሉ ብዙሓት እዮም ብዛዕባ ነፍሰይ ብዙሓት ኣብ ኣምላኽ ምድሓን የብሉን ይብሎ ኣለዉ ወእግዚአብሔር ንስኻ ግና ኣብ ዙርያይ ዋልታ ኢኻ ግብረይን ርእሰይ ልዕል እተብላ ንስኻ ኢኻ ብድምፀይ ናብ እግዚኣብሔር እዊ ኣለኹ ካብ ቅዱስ ገረኑ ኸኣ ይመልሰለይ ኣደምሰስኩ ደቀስኩውን እግዚኣብሔር ይድግፈኒ ኣሎሞ ነቓሕኩ ነቶም ዝኸብኩኒ ዓላፋት ኣሕዛብ ኣይፈርሆምኒ ንምንጋጋ ኩሎም ጸላተይ ወቐይኻዮ ነስናን ረሲኣን ሰባቢርካ ኢኻ እሞ ወእግዚአብሔር ተንስእ ወኣምላኸ ኣድሕነልኒ ብድዓን ናይ እግዚኣብሔር እዩ በረኸትካ ኣብ ህዝብኻ ይኹን ያዕቆብ ካቲ ለይትን መዓልትን ድቃስ ብምስኣን ንዒስራ ዓመታት ከም ሕሱም ዝተገዝኦ ላባን ምስ ሃደመ ካብ ላባን ምስ ተፈላለየን ምስ ተገላገለን ንመጀመርታ ዝመጽኦ ስፍራዊን ኣብ ማሃናይም ነይሩ ስያመ ናይዚ ስፍራዊን ያዕቆብ እዩ ኣውቲዩ ዘፍጥረት 32 ከምዚ ይብለና ያዕቆብ ድማ መገዱ ኸደ መላእኽቲ እግዚኣብሔር ከኣ ተጓነፍዎ ያዕቆብ ምስ ረኣዮም ድማ እዚ ጭፍራ ኣምላኽ ይበለ ነታ ቦታ እቲኣ ኸኣ ማሃናይም ኣውፅኣና ክልተ ደንበ ወይ ክልተ ሰራዊት ያዕቆብ ምስ መለኮታዊ ጭፍራ ሰራዊት መላእኽቲ ድሕሪ ምግጣሙ እቲ ተሰምየ ትርጉም ዘለዎ መጽሓፍ ቅዱሳዊ ቦታ ኮይኑ ንኽልቲኡ ንናይ ገዛእ ርእሱ ህላወን ሰማያዊ ሰራዊት ኣምላኽን ዝውክል መለኮታዊ ሓለዋን መንፈሳዊ ህላወን ዘመልክት እዩ ያዕቆብ እውን ድሕሪ እዚ ስፍራ እዚ ኢሉ ስሙ ተቐይሩ ኣብዚ ስፍራ እዚ ኮይኑ እውን ምስ ሓዊ ኤሳው ከመይ ከም ዝረኸብ መዲቡን ወዲቡ ናብ ኣምላኽ ድማ ጸሎቱ የሪብ ሎሚ ኣብ ናይዛ ዓለምና ብልጭልጭ ትሕዝቶን ጣዕሚ ንብረትን ስልጣንን ሃብትን ብዝመስል ነገራት ተዓሺኻ ነዚ እኩይ ንምፍጻሙን ልብኻ ሕርኽርኽ ዘይብለካ ከም ዳዊት ካብ ሓሳብን ድምፂ ኣምላኽን ወቲኻ ኣብ ግዜ ውግእ ኣብ ናትካ ስምዒታትን ርዌትን ተዓቲኻ ዘለኻ ሎሚ ናብ ማሃናይም ህደም መለኮታዊ ሓለዋን መንፈሳዊ ህላወን እትረኽበሉ ስፍራ ህደም ከም ላባን ዝመስል ዶ ኣሲርካ ኣሎ 10 ግዜ ውዕለትካ እንዳለወተ ሎሚ ከምዚ ሕጂ ድማ እዚኣ ጥራይ እንዳበለን ዓመታት ዘሰልክየካ ምዕሻው ሎሚ ናብ ማሃናይም ስፍራ ዕረፍቲ መንፈሳዊ ምትስንናዕ ሓይልን ብርትዕን ዝርከቦ ጭፍራ ኣምላኽ ሰራዊት ኣምላኽ ናብ ዘለዎ ስፍራ ህደም ኣምላኽ ሳላ ብዝሒ ምሕረቱ ብረሪኤቱ ናብዚ ስትራዚን ምስ ዝመርሓካ ወይ ምስ ዘሳጉገካ እውን ብቓዱ ብምቕባል ናብ ሓሳባቱ ተጓዓዝ እምበር ብምጉርምራምን ምምራርን ነቲ ሓሳብ ኣምላኽ ኣብ ሂወትካ ንኸይትፍጸም ኣይትዕደቱ እዚ መደብ እዚ ግፍዕን ዓለማዊ ትምኒትን ከሄድና ኣብዚ ዓለም እዚኣ ብጥንቃቐን ብጽድቅን በምልኾን ክልነብር ንጸጋ ኣምላኽ ንሓድሕድና እንመዓደሉ መደብ እሞ ኣባላት ናይ ማሃናይም ንምዃን ብወለንታ ክትጽንበሩና ንሓተኩ ኣምላኽ እንተፈቐዶ ብሂወት ውን እንተሃሊና ንሓድሕድና ንምብርታዕን ንምጽንናዕን ዝተፈላለዩ መደባትን ትምህርትታትን ከነስዕብ ኢና እሞ ብጸሎትን ብምኽርን ሓሳባትን ተኻፈልቲ ናይዚ መደብ ክትኮኑ ንዕድመኩም ክብሪ ኩሉ ንጎይታና የሱስ ይኹን ጸጋ ኣምላኽ ይብዛሓልኩም ኣሜን